በሻሻይ፣ መዓልቲ ርሑቡ፣ መዓልቲ ይቕረ። እዚ ኸማን ረኽቦ፣ እዝጊ ዝሃቦ፣ እዚ ኸማን ረኽቦ፣ እዝጊ ዝሃቦ። ካብዚ ቀጺልና እውን፣ ዝኸበርኩም ተኸታተልትና፣ ከምቲ ዓንቶይ ዝገለጽናዮ ዕዱማት ኣጋይሽ እዮም ዘሎና። እዞም ናይ ሎሚ ዕዱማት ኣጋይሽና ከምቲ ኣብ ዝኾነ ሃገራውን ሃይማኖታውን በዓላት እነምጾም ዝተፈላለዩ ኣጋይሽ ኣምጺና ንዓዲምና ዘለና። ሎሚ ድማ ብምኽንያት ዒድ ኣልፈጥርን ከምኡ ድማ ዳግማይ ትንሳኤ ክልተ ኣብ ስነ ጥበብ ዝነጥፉ ዕዱማት ኣጋይሽ እዮም ዘለውና። ዝኸበርኩም ተኸታተልትና፣ ነዚ ምስኦም ነካይዶ ዕላል ክሳብ ፍጻሜ ክትከታተሉና ብኽብሪ ንዕድም። ሰሚር። ከምዚ ክጥቀስ ጸንሐ፣ ካብዚ ቀጺልና ዕላል ምስ ስነ ጥበበኛታት እዩ ክህልወና። ናይ ሎሚ ዕዱማት ኣጋይሽና ምሳና ኣብዚ ሓቢሮም ዝጸንሑ ገዲም ድምጻዊት ክብራ መስፍን፣ ከምኡ ድማ ብቋንቋ ትግረ ኣብ ዝፈርዩ ዝተፈላለዩ ድራማታት ከም ተዋስኣይ ብምዃን ዝዓይ ዘሎ እድሪስ መሓመድ፣ ብዝያዳ እኳ ብኣቸው እዩ ዝፍለጥ። ምስኦም እነካየዶ ዕላል ክትከታተሉና ብኽብሪ ኢና ንዕድም። እሞ ዕዱማት ኣጋይሽና፣ እንኳዕ ደሓን መጻእኩም። ዕድሜና ኣኽቢርኩም ኣብ ልክዕ ቦታን ሰዓትን ብምምጻእኩም ብስም ተኸታተልቲ ከመስግነኩም እየ ዝደሊ። ብዛዕባ ኣውደ ኣመትን ዒድን ብሓንሳብ እንዲና ነብዕሎ ዘለና። ከመይ ነይሩ እስከ የዕልሉና። ሕራይ፣ መጀመርያ ኣብዛ መደብኩም ንዓይን ንኽብራን ኣጋይሽኩም ጌርኩም ምዕዳምኩም ብጣዕሚ ኢና ነመስግን። ኣነ እኮ ንክብራ ንዓኻትኩም ሲ ርሑስ በዓል ኢለኩም እየ ኣብቲ ደገ። እወ። ንክብራ ግን ኣብዚኣ ውሽጢ ኣብ ቅድሚ ኩሉ ሰብ ትሕሸኒ ኢለ ዓቂበያ ነይረ። ሕጂ ርሑስ በዓል ፋሲካ፣ ዒድ ኣልፈጥር ሙባረክ። እወ፣ እወ። እንታይ ደኣ ርሑስ ዒድ ግበርልና ኸኣ። ኣሚን፣ እወ፣ ኢንሻላህ። እንታይ ደኣ። ከመይ ሓሊፉ? ጽቡቕ፣ ብጣዕሚ፣ ብጣዕሚ ማሻኣላህ፣ ጽቡቕ ሓሊፉ። ማሻኣላህ። ክብራ በዓል ትንሳኤ ወይ ፋሲካ ከመይ ኣሕሊፍክዮ? እወ፣ ኣፋስጋ ብጣዕሚ ጽቡቕ ነይሩ። ምስ ስድራ ቤት፣ ኣብ ውሽጢ ሃገርካ፣ ምስ ብዙሓት ፈተውትኻ ትላለየሉን ደስ ዝብለካ፣ እሞ ኸኣ ጾም ኣርብዓ ኣሕሊፍካ፣ ከቢድ በዓል እዩ ማለተይሲ፣ ዓብዪ በዓል እዩ። ኣዝዩ እዩ ደስ ዝብለኒ በዛ ነብሰይ። ስለዚ ምስ ኩሉ ስድራ ቤትን ፈተውትን ኣሕሊፈዮ ማለት እዩ። እወ፣ ከምኡ እዩ። እንታይ ደኣ፣ ዒድሲ ከምቲ ሽሙ ዒድ እዩ። ሕጂ ንእሽተይ ይሕጎስ፣ ዓብዪ ይሕጎስ፣ ኩሉ ሕብረተሰብ፣ ኩሉ ሰብ ይሕጎስ፣ ይበጻጻሕ፣ ብሓደ ይስሕቕ፣ ይጻወት። እዚ እውን እኮ ኣካል ናቱ እዩ። ጽቡቕ፣ ኣብዚ ንሕጎስ፣ ነዕልል፣ ንጻወት ኣለና። ሕራይ፣ ጽቡቕ። በዚ ኣጋጣሚ እውን፣ ርሑስ በዓል ፋሲካ፣ ከምኡ ድማ ዒድ መብሩክ ክንብል ንፈቱ ማለት እዩ። ሕራይ እሞ ናብቲ ዕላልና ክንከይድ ማለት እዩ። ክብራ፣ ብኣኺ ክጅምር እየ፣ ሕቶይ። ክብራ መስፍን፣ ከም ድምጻዊት ኮንኪ ካብ ትፍለጢ ማለት እዩ፣ ብኤም ሲስተር ዝብል ቅጽል ስም ኢኺ እሞ ትፍለጣ። እዛ ኤም ሲስተር ትብል ቅጽል ስም ንኽንደይ ዓመት ተሰሚኽላ ኣለኺ ወይ ድማ ንኽንደይ ዓመት ተፈሊጥክላ ኣለኺ እዛ ቅጽል ስም እዚኣ? ኤም ሲስተርስ ነዊሕ ዓመታት ገይራ ማለት እዩ። ካብ ገድሊ ምጽእ ምስ በልና፣ ክልቴና ኣሕዋት ኣልበላበል ኮና ማለት እዩ። ነታ ሽም እቲኣ፣ ብዙሓት ዝመርጹ ገይርና፣ ገለ ካብቲ ምርጫታት ብዙሕ እዩ ነይሩ። ቱ ሲስተርስ፣ ገለ ገለ ብዙሕ ዝመረጹልና ነይሮም። ግን ምናልባት ንሕና ነዛ ኤም ሲስተርስ መሪጽና፣ ደቂ መስፍን ኣሓት ገለ ዓይነት እያ ተስምዕ። ብኡ መሰረት መሪጽናያ፣ ካብ ገድሊ ኣትሒዝና፣ ድሕሪ ገድሊ ማለት እዩ፣ ምስ ቀዳማይ ካሴትና ዝሓሰብናያ ማለት እዩ ነይራ። ብጣዕሚ ከኣ ጽቡቕ ነይራ። ሕራይ ክብራ፣ ናብ ስነ ጥበብ ዓለም መዓዝ ኢኺ ኣቲኺ፣ መዓዝ ኢኺ ተጸንቢርኪ? ድሕሪ ባይታኺ ኣብ ስነ ጥበብሲ እንታይ ዝመስል? ኣብቲ ኣብ ገድሊ ከለና ኢና ጀሚርናዮ። ድሕሪ ሻድሻይ ወራር ማለት እዩ ጀሚርናዮ። ኣብኡ ንኸይድ ነርና። ናይ ክፍለ ሰራዊት ኮይነ፣ መጀመርታ ናይ ብርጌድ ነይረ፣ ደሓር ናይ ክፍለ ሰራዊት ኮይነ። ድሕሪ ክፍለ ሰራዊት ከኣ ምስ ናጽነት ከኣ ኣብዚ ኣቲና ማለት እዩ። ኣብዚ ምስ ኣተና ከኣ፣ ምስ ኣጸደ ሓፍተይ መጀመርታ መንግስተ ሰማያት የዋርሳ ኣጸደ ሓፍተይ። ምስ ኣጸደ ሓፍተይ ነቲ ስራሕ ቀጺልናዮ ማለት እዩ። ብኤም ሲስተርስ ክልተ ኣልበላብል ኮና፣ ብኤም ሲስተርስ ቀጺልናዮ ማለት እዩ። ከምዚ እዩ ነይሩ እቲ ድሕሪ ባይታና። ስለዚ ካብ ናጽነት ክንደይ ይገብር ኣሎ? ነዊሕ እዩ። ነዊሕ እዩ ማለት እዩ እቲ ሽም። ናብ እድሪስ እስከ ክንሰግር። እድሪስ፣ ንስኻ እውን ኣቸው ድብል ቅጽል ስም ወይ ሳጓ እዩ ዘለካ። መጀመርያ ብእድሪስ እናበልኩኻ ዶ ክኸይድ ዋላስ ኣቸው? ወደሓን ብኹሉ፣ ኣነ ብኹሉ፣ ብኹሉ ደሓን። ብኹሉ ጸውዕኒ። ሳጓኻ ትርጉሙ ክትፈልጦ ጽቡቕ እንድዩ። እወ። ድሓን ብኹሉ ተልካኒ፣ እዛ ኣቸው ትብል እስከ ንገረና። ኣቸው፣ ብኸምኡ ዝበዝሕ መሳርሕትኻስ ኣቸው እዮም ዝብሉኻ ኑ። ዋላ ኣነ እውን እኮ ሓደራ ኢለካ ነይረ፣ እታ ሳጓሲ መዓርግ ስለ ዝወስዳስ ኣይተትርፋ ኢለካ ነይረ፣ ጽቡቕ ጌርካ። ሕጂ እወ፣ መዓርግ ኮይና እያ ትስምዓኒ። ሕጂ እንታይ መስለካ፣ እቲ ኣመጻጽኣ ናይታ ሳጓ እንዲኻ። እቲ ሳጓሲ ኣይርዳእካን እዩ ኣብቲ መጀመርታ ብኸመይ ከም ዝመጸ። ሕጂ ኩሉ ግዜ ምሽ ኣብዚ ኩዕሶ እዚ ናይ እንታይ ኢኻ ትብሎ፣ እዚ ናይ ካልሲ ኣብኡ ክስታይ ጌርካ ትጻወት ገለ መለ። ሕጂ ጆኮ ትኸይድ ትርኢ ገለ ኣብኡ። ሕጂ እቶም ተጻወትቲ ሲ ንሓደ ፋጨ ብልዎ፣ ንሓደ ዓጨ ብልዎ፣ ንሓደ ገለ ናይሽቱ ኢና ሽዑ ንሕና ብገለ ስሉኽ ኢልና ኢና ንኣቱ። ሕጂ ደሓር ኣብኡ ኣምሲኻ ከምዚ ሱቕ ኢልካ ገሊኡ ካብቲ ጸወታ ዘይትርእዮ ይበዝሕ፣ ካብቲ ትርእዮ ሓቲ ኣብቲ ታሕቲ ኣለኻ ገለ ከምዚ ትብል ገለ ሓደ ልዕል ኣቢሉ እንተርኢካ ገለ ብዙሕ ኣይትርእዮን ኢኻ። ግን እቲ ዋይት ዋይት ሽም ገለ መለ ትሰምዕ ሽዑ ምስ ተመለስካ በታ ኩዕሶ ትጻወት ገለ ሕጂ፣ ተመሳስሎ ነቲ ሰብ ምስ ሓደ ሲ ኣቸው ዝበሃል ኣመሳሲሎሞ መስለኒ እቲ ጸወታ ናተይ ኣቸው ኢሎም፣ ደርብዮምለይ ኸላስ። ብኣ፣ እወ፣ ኸላስ። ዋ፣ ዋ፣ ንእሽተይ ነይረ። እንታይ ኣነ 42 ዓመት ገይረ ኣለኹ ሕጂ። እዚኣ 30 ገለ ገይራ ኣላ። ኣብ ዝበዝሐ ፊልምታት ከም ሰብኣይ ካራክተር ወይ ጠባይ ተላቢስካ ኢኻ ትሰርሕ። ብምርጫኻ ዶ ይኸውን ዋላስ ከመይ እቶም ደረስቲ ብዝሃቡኻ መሰረት ኢኻ ንዑ ተላቢስካ ትሰርሕ? ከመይ ዝመስል ብዛዕባ ካብ እትመት ከይወጻእና? ኣብዚ ሕጂ እዋን ኩነታዊ ድራማ እትመት ሰሙን ሰሙን ትቐርብ ዘላ እያ። ኣብኣ ድማ መሪሕ ጠባይ ሒዝካ ትዋሳእ ዘለኻ ኢኻ። ስለዚ ከም ዓቢ ሰብኣይ ካራክተር እንዲኻ ተላቢስካ ዘለኻ፣ ብዛዕባ እዚ እስከ ንገረና። ብኡ ክንፈልም። ገበል ሰመየት ምሕረ፣ ኣባ ኣህመድ ወዕረ። እዚኣ ናይ ዓቢ ሰብኣይ ሲ ኩሉ ግዜ ኣነ ከምኡ ዝመርጽ ኮይነ ኣይኮነን። ግን ኩሉ እቲ ስራሕ እንታይ ኣለዎ መስለካ፣ ናብዚ ሕጂ ዘለናዮ ደረጃ እንድሕር ተሰጋጊሩ ሲ፣ ደረጅኡ ማለት ሲ እቲ ክኾኖ ዘለዎ ዝሓዘ እዩ። ሕጂ ዳይሬክተር ኣሎ፣ ገለ ኣሎ። እቲ ዳይሬክተር ዝሃበካ ኢኻ ክስታይ ትገብር። ሕጂ ንኣብነት እታ ስራሕ ምስ መጸት፣ እዛ እትመት ሕጂ፣ ዳይሬክተር ኣለዋ፣ ቀዋሚ ዳይሬክተር ሓመኖር ኣሎ። ሕጂ ሓመኖር ሲ ነዛ ናይ ይረኣዮ እዩ እሱ ነቲ ሰብ። ሕጂ ኣበይ ተድምየ፣ ቅድሚ ሕጂ እውን ንሰርሕ ገለ ስለ ዝነበርናስ፣ እዚኣ ካራክተር እዚኣ ከምጽኣለይ ይኽእል እዩ ኢሉ ምስ ሃበካ፣ ንስኻ ሕጂ ናይ ግድን ከኣ ከምቲ ትጽቢት ናቱ ከተምጽኦ ኢልካ ትጽዕር እሞ ትሰርሕ። ደሓን እንድሕር መጺኣ፣ ዝኾነ ሰብ ከኣ ናይ ሰብኣይ ዓቢ ሒዙ ይመጻካ፣ ደሓር ካልእ ከስርሓካ እንድሕር ደልዩ። ኣብዚኣ ዝሪኣ እምበር፣ ምርጫ ናቶም እምበር፣ ምርጫ ናተይ ክኸውን ኣይክእልን እዩ። ኣነስ ስታይል። እቲ ቮካል፣ እቲ ድምጺ ናትካ ከኣ ዝሕግዘካ ኮይኑ ይስምዓኒ። ድምጽኻ ጥዑም እዩ። ሽኩረን የቐንየልና። ሐረ ጀማዐተ ልኬር እሉ ለላሊ ዶለ ስሑር። ስሑረክ ያ ሳይም፣ ወሕድ ኣዳይም። ስሑረክ ያ ናይም እት ልብል ወከበሮሁ ጀማጅም። ለአዳም ለለሃርስ ወይሀው ለፋዕለ ኼር። ለሶቱ ዶል ሰሜዕ። ለነፍስከ ከፎ ትጥረያሕ ተመስል ዳውድ። ከፎ ትጥረያሕ መስለከ። እድሪስ ወይ ኣቸው ዕባይ፣ ወዲ ከረን ኢኻ። ድሕረ ባይታኻ ከመይ ድመስል? ጀማምርኻ ኣብ ስነ ጥበብ ከመይ ድመስል? ከምዚ ኣቐዲማ ሓፍትና ክብራ ክትብሎ ዝጸንሐት፣ ንስኻ ከ እስከ ናብ ጉዕዞ ናይ ስነ ጥበባዊ ስርሓትካ ከመይ ከም ዝመስል ንገረና። እንታይ ይመስለካ፣ ከም ኩሉ ሰብሲ ኣብዚ ኣብ ቤት ትምህርቲ ገለ እዩ ዝጅምር እቲ ኣጀማምራ። ሕጂ ኣብ ቤት ትምህርቲ ኩሉ ግዜ ኣብቲ ናይ መዕጸዊ መደባት ይግበር እዩ፣ ከምዚ ግጥሚ ተስምዕ፣ ድራማ ትገብር፣ ገለ ኣብኡ ብታት እዩ እቲ ኣጀማምራ። ሕጂ ኣብ ቤት ትምህርቲ ሓደ ግዜ ሲ ከምዚ ግጥሚ ሕጂ እኮ ክዝክራ ከለኹ እቲኦም ሰባት ከማን ኢንሻላ ይዝክርዎ ንኾኑ ገለ ኢለ እየ ዝሓስብ። ግጥሚ ትብሎ እስኻ ግጥሚ ኣይኮነን። ከምዚ ዝበልካዮ ግን የጣቕዑልካ ወይ ሕጎሱ ገለ መለ ከምዚ ሱቕ ኢልካ ክስታይ ትገብሮም ስለ ዘለኻ። ሕጂ ከምኡ ራሲኖኒ ገለ መለ ኣብ ክላስ እመጽእ ግጥሚ ኣላትኒ ገለ መለ እብል መምህር እንዳመሃረ። ጽናሕ እስከ ክሳብ እዚኣ ፐሬድ ንውዳእ ሓንሳእ ከኣ እስከ ደስ ክብሎ ኢሉ ይእትወኒ ገለ ይገጥም ኣብኡ። ኣብቲ ድራማታት እውን ዝሰርሕ ገለ ደሓር እቲ ናይ ሃማመተ እቲ ቀንዲ ማለትሲ ድሕረ ባይታ ኣብቲ ናይ ሃማመተ እዩ። ሃማመተስ ኩሉ ስለ ዘቕርበልካ፣ በዚ ስፖርት ዘቕርበልካ፣ በዚ ድራማ ቅርብ፣ በዚ ኩሉ እቲ ዝንባሌታት ናይቲ መንእሰይ ስለ ዝፈልጦ፣ ንዕኡ ከኣ ከዳሉ ስለ ዘሎ፣ ንዕኡ ስለ ዘዳሉ፣ ኣብኡ እዩ ኣብቲ ናይ ሃማመተ እቲ ድሕረ ባይታ ኣብኡ ጀሚርና፣ ኣብኡ ከድና፣ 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 ደሓር ክብል ክብል ኣብዚ ናብ ባህላዊ ጉዳያት ገለ መለ ሕጂ እቲ ሃማመተ እዩ፣ ኣብቲ ናይ ሃማመተ እዩ ድሕረ ባይታ። ሕራይ፣ ክብራ፣ ሕጂ ድማ፣ ናባኺና። ካብ ድምፃዊት ኮንኪ ተፈለጥኩሉ ክሳብ እዚ ሕጂ እዋን ማለት እዩ ብዙሕ ዝኾነ ፍርያት፣ ብፍላይ ድማ ሓፍትኺ ኣብ ዝነበረትሉ ኣዝዩ ብዙሕ ፍርያት ኢኽን ኣፍሪኽን። ንሕና እውን ገና ቆልዑት ከለና ኣዝዩ ጥዑማት ደርፊ፣ ተዘካሪ ዝነበረ ደርፍታት ነይሩ እሞ ንምዝካሩ ዝኣክል እስከ ክትጠቕስልና ክብራ። ብዙሕ እዩ እቲ ደርፍታት። ካብቲ ቀዳማይ ካሴትና እኒ በዓል ሰላም፣ ሃገርና ዕምበባ፣ እዚ ናይ ስውኣት ነይራ፣ ሓንቲ መዓልቲ ስውኣት ዝንገረላ ዝነበረ ደርፊ፣ ብዙሕ ነይሩ። ኸቲ ኣብኡሲ ባህገይ ነይራ፣ ወለደይ መርቑለይ ትብል ነይራ፣ ኣብቲ ቀዳማይ ካሴት ማለት እዩ። ካብ ገለ ካብተን ክስታይ፣ ካብታ ገለ ቅንጭል ኣቢለ እየ ዘብለኪ ዘለኹ ማለት እዩ። ካብ ካልኣይ ካሴት እውን በዓል እዚኣ ናጽነትና ልብና ሰፈራ፣ በዓል ዘኪርካኒ ገለ ነይሩ ማለት እዩ። ሳልሳይ ካሴት DVD ማለት እዩ። እዚ ኩሉ በዓል ሓንሳእ ስምዓና፣ ህያብካ፣ ዋላ ሓዙለይ፣ ኩሉ ንዓኺ፣ ንሕና ብንሕና ገለ ምሽ ኣለኪ ብዙሕ እዩ ደርፍታት። እወ፣ ከምኡታት ነይሩ። ካብ ገድላዊ ህይወተይ ከኣ በዓል ወይናይ፣ ወይናይ እንታይ ናይ ስውኣት ኩሉ ግዜ ብቴሌቪዥን ትርእይዋ ኢኹም ማለት እዩ። በዓል ወላዲት ጎባልል፣ ገዝሚ ሃገረይ፣ ገለ ኮታ ብዙሕ እዩ እቲ ደርፍታት። እዚ ገለ ካብቲ ፍሉጣት ንምዝካር ዝኣክል እየ ዘምፃልኩም ዘለኹ። እዚታት ነይሩ። ኣብዛ ሕጂ ድሮ ከማን ናብ ሳልሳይ ዓመታ ረጊጻ ዘላ ማለት እዩ፣ ኩነታዊት ፊልም ወይ ድማ ተኸታታሊት ፊልም እትመት ማለት እዩ። እስከ ብዛዕባ ገለ ክትብለና እድሪስ። ብዛዕባ እትመት ክንዛረብ እንተኾይንና፣ ኣብቲ መጀመርታ ማለትሲ ከም ሓድሽ ተመክሮ እዩ ነይሩ ንዓና። እቲ ናይዚ ከምዚ ናይ ሲትኮም ገለመለ። ሕጂ ቁሩብ ኣብቲ መጀመርታ ነይሩ፣ ገለ ጸገማት ገለመለ ነይሩ። ኣብዚ ሕጂ ሳልሳይ ዓመታ ሒዛ ኣላ ንብል ኣለና። ኣብዚ ሰዓት እዚ ምናልባሽ ናይ ኩላትና ስራሕ ስለ ዝኾነ፣ ዋላ ንስኻትኩም ናትኩም ገምጋም ክህልወኩም ይኽእል እዩ። እቲ ዝጽሕፍ መሊኽዎ ነቲ ኣገባብ፣ እቲ ዝዋሳእ መሊኽዎ፣ ብምሉእ እቲ ሰብሲ ነታ ስራሕ ሕጂ ኮይንዋ። ኣብቲ ታሕቲ ወሪድካ እቲ ተዓዛቢ ክትርኢ ከለኻ ከኣ ናይ ብሓቂ ብዙሕ ሸፈነ ኣለዋ። ማለትሲ ኣነ ብናተይ ክስታይ ሕጂ እዚኣ እትመት ዋላ ነቲ ስነ ጥበብ ናይ ዓድና ብፍሉይ ከኣ ነቲ ናይ ትግረሲ ዓብዪ ኣበርክቶ ትገብር ኣላ እታ እትመት። ኣብዚ ሕጂ ኣነ ኣብ ዝኾነ ቦታ ማለት ብሄር ዓሌት ገለ ከይፈለ ዝኾነ ሰብ ናቱ ገይሩ እንድዩ ዝወስዶ ነቲ ስነ ጥበብ ናቱ እዩ ከኣ። ሕጂ ዝኾነ ዝረኸብካዮ በዚ ነታሕቲ ተኸይድካ ከምዚ ብጣዕሚ እዮም ክስታይ ዝኾኑ ምሽ ኣለኪ ከምዚ ፍሉይ ህያብ ኣበርኪትካሎም ዘለኻስ ይሕጎሱ፣ ደስ ይብሎም፣ ጽቡቕ ስራሕ ይብሉ። በዚ እንተኸይድካ ንባዕሉ ኣብዚ ኣስመራ በዚ ወላ ባጽዕ ክይድ ናብ ዝኾነ ቦታ እንተኸይድካ ሕጂ ጽቡቕ ተቐባልነት፣ ጽቡቕ ይፈትዋ፣ ኣጆኹም ይብሉ። ገለ ሕጂስ እታ እትመት ትበሃል ስራሕ ኣብ ጽቡቕ ኩነታት ከም ዘላ እየ ያኒ ዝግምግም። ሰሙን ሰሙን ኢኹም ትሰርሕዋ? እወ፣ ሰሙን ሰሙን። ጽቡቕ። ንስኻ ኸኣ ወዲ ከረን ኢኻ። እወ። ሕጂ ነባሪ ኣስመራ ኣብዚ ዲኻ ዘለኻ ወላስ ከረን እንዳተመላለስካ ኢኻ ትሰርሓ? እቲ ሓዳር፣ እቲ ገለ እቲ ካልእ ናብራ ኣብ ከረን እዩ። ኣብዚ ኸኣ እቲ ስራሕ እዩ። ሕጂ እንታይ እዩ? ኩሉ ከሽኔኻ ኣብኡ እዩ፣ ዋላ ዓራትካ ኣብኡ እዩ፣ ዋላ ኩሉ ነገርካ። እዚኣ ንዓኣ ኣብዚ ኢና ኮፍ ንብል። ኣርባዕተ መዓልቲ፣ ሰለስተ መዓልቲ ኣብዚ ኮፍ ትብል። ሕጂ እቲ ኣሰራርሓ ናታ ሰሙንሲ ንኣብነት ሓሙስ መጺኻ ትለማመድ፣ ጅምዓት ትለማመድ፣ ቀዳም ትስእል እዩ። ሕጂ እዘን ሰለስተ መዓልቲ ብዝለኻ ቀዳም ድሕሪ መሲሉ ኸኣ፣ ኣብዚ ሓዲርካ ኣለኻ፣ ሰንበት ንኸረን ትኸይድ፣ ኔው ነጀው እንዳበልካ፣ ክልተ ሓዳር እዩ መቸም፣ ኔው ነጀው እንዳበልካ ትሰርሖ። ኩልኻ ይከኣል እዩ። ፍቕሪ ናይ ስነ ጥበብ ዘለካስ ይከኣል እዩ። ዘይከኣል ነገር የለን። ኣዮ፣ ክገብር እየ ተይልካ ትገብሮ ኢኻ። ክብራ፣ ናባኺ ክሰግር ኣብኡ ከለኹ፣ ምስ ስውእቲ ድምጻዊት ሓፍትኺ ኣጸደ መስፍን ብርክት ዝበለ ደርፍታት ብሓደ ኣፍሪኽን ኢኽን። ኣብ ልዕሌኺ ዝነበራ ጽልዋ፣ ምዕባይ ሓፍትኺ እያ። ኣብ ልዕሌኺ ዝነበራ ጽልዋ፣ ተራኣ፣ ኣበርክቶኣ ከመይ እስከ ትገልጽዮ? ብፍላይሲ እስኺ ምስኣ ኣብ ጎና ኮንኪ ክትደርፊ ከለኺ ዝነበረ ስምዒት፣ ካብ ተዓዘብቲ ዝመጻክን ዝነበረ ግብረ መልስን፣ እዝን ካልእን ብዛዕባ ጸደ እስከ ገለ ከኣ ክንብል ስለ ዘለና፣ ኣብ ልዕሌኺ ዝነበራ ጽልዋን ኣበርክቶን ከመይ ትገልጽዮ? ኣጸደ ሓፍተይ ብጣዕሚ ኣባይ ብርቱዕ ጽልዋ እንድዩ ነይርዋ፣ ርዱእ ነገር እዩ። ምኽንያቱ ኣጸደ ደራፊት፣ ኣዝያሚት፣ ገጣሚት፣ ተዋሳኢት፣ ጊታሪስትን ንኹሉ ወሃሂዳ ደርፊ ኮፍ እያ ተብለለይ ነይራ ማለት እዩ። ደራሲት እያ ናይ ድራማ እውን ማለት እዩ። እዚ ኩሉ ኮይና ኣነ ብጣዕሚ ሕንቅቕቲ እያ ነይራ ገርመካ። ነዚ ኩሉ ኣዳልያ ንዓይ ትበኒ ነይራ። ምስ ሓለፈ ኢኻ ትብሎ ትዝክሮ ማለት እዩ። ኣብቲ እዋን እቲስ ኣዝየ ሕንቅቕቲ ኩሉ ኣዳልያ ኮፍ ተብለለይ ኣነ በቃ ይደርፍ ማለት እዩ። እቲ ግጥምን ዜማን ማለት ድዩ ሕጂ ምድላው? እወ፣ ኩሉ ግጥሚ፣ ዜማ፣ ኩሉ ብምሉእ ኣረንጅመንት ገለመለ ኩሉ ዳርጋ ባዕላ እያ ትገብሮ። ብምሉእ ውዱእ ስራሕ እዩ ዝመጸኒ። ሕጂ ብጣዕሚ እየ ሕንቅቕቲ ነይረ። ብጣዕሚ ውሁዳት ነይርና። ንፍቕርና ዝምልከት ንወዲ ሰብ ገንዘብ እዩ ዘባእሶ። ንዓና ሓንቲ መዓልቲ ገንዘብ ኣባኢሱና ኣይፈልጥን እዩ። ክገርመካ ፍሉይ ፍቕሪ እዩ ነይሩና። ለባም እያ፣ ርህርህቲ እያ። ብጣዕሚ እንታይ እሞ ክብለካ እየ፣ ዋላ ንህልው ኩነታትካ እውን ካብ ብዙሕ ነገራት እያ ትመልሰካ፣ ንብዙሕ ነገራት እያ ትእምተልካ። ጸደ ፍልይቲ ሰብ እያ ነይራ። ቀደም ማለት እዩ፣ ኣብ ግዜ ቁልዕነት ዋላ ኣነ ክርእየክን ከለኹስ ኣዚኽን ኢኽን ትመሳሰላ። ምድንጋራት እውን ይፈጥረለይ ነይሩ። ደሓር እንዳዓበኻ ልቢ ክትገብር ምስ ከድካ ኢኻ እቲ መልክዕኽን ትፈላለዩ እምበር ኣዝዩ ዝመሳሰል መልክዕ እዩ ነይሩክን እሞ ሰባት ከ ብዛዕባ እዚ እንታይ ይብሉኽን ነይሮም? ይብሉና እዮም። ምምስሳል ብጣዕሚ እንዲና ንመሳሰል፣ ማናቱ ዲኹም ይብሉና። ግን ማናቱ ኣይኮናን፣ ምንኣስን ምዕባይን ኢና። ካልእ ኩሉ እቲ ንጥቀመሉ ኣከዳድናና ገለመለ እውን ዘሰይም እዩ፣ ኣይንፈላለን ኢና። ካልእ ክነግረኩም ብዘይ ጸደ ሓፍተይ ምዝንጋዕ ኣብ ዝኾነ ቦታ ደስ ኣይብለንን እዩ ኣነ። ብጣዕሚ እየ ክስታይ ዝኸውን፣ ንሳ እውን ዘሰይም ከምኡ። ሕጂ እንታይ ይብለና ሕልፍ ሓሊፎም፣ ክብራ እንድሕር ርኢናያስ፣ ኤም ሲስተርስ ክመጻ ከለዋስ ክብራ እንድሕር ርኢናያሲ ኣጸደ ድሕሪኣ ከም ዘላ ክንፈልጥ ኣለና ኢሎም እዮም ዝጨርቁ። ክገርመካ ኣጸደ ተመጺኣ ከዓ ክብራ ብድሕሪት ከም ዘላ ክንፈልጥ ኣለና ይብሉኒ። ክብራ መኪናኽስ ካልእ ሰብ ደይብዋ ዶ ፈልጥ ገለ እዮም ዝብሉኒ። በቃ ከምኡ ኢኺ፣ ወይ ኣቦኺ እያ፣ ወይ ኣቦኺ ኣፍቃሪኺ፣ ወይ ሓፍትኺ እያ ገለ ኢሎም እዮም ዝጨርቁልና። ሕጂ ብጣዕሚ እዩ እቲ ክስታይ ጽቡቕ ነይሩ ክገርመኪ። ሕጂስ ኣይፈላልዩናን ነይሮም። እድሪስ ኣቸው ናባኻ ክንሰግር። እድሪስ ካብቲ ዝፈለምካሉ ናይ ስነ ጥበባዊ ጉዕዞ ኣትሒዝካ ክሳብ እዚ ሕጂ እዋን ብርክት ዝበሉ ሓጸርትን ነዋሕትን ተኸታታሊ ፊልምታትን ኣፍሪኻ ኣለኻ። ምስ ንዕማ ሓፍትኻ ኣብዛ ሰረፍሪፈት መሪሕ ጠባይ ሒዛ እያ እሳ ትዋሳእ ነይራ። ንስኻ ኸኣ ምስኣ ትሰርሕ ነይርካ። ስለዚ ጽልዋ ናይ ገዛኹም ከመይ ዝመስል? ስድራኻ ማለት ዋላ ኣቦኻ ኣዴኻ ዝሰርሑ ድዮም ነይሮም ዋላስ ንስኻን ሓፍትኻን ኢኹም? ብዛዕባ ክትጠቕሰለይ እሞ ብዛዕባ እተን ኣፍሪኻየን ዘለኻ ከኣኒ ክትነግረና። ሕጂ እኮ ተመርዕያ ገብጽላ ወሊዳ ማሻላህ ኣላህ ይሓፍዛ። ምስ ንዕማሲ እዚ ፍሳየ ደበሳይ ዳይሬክተር እሱ እዩ ነይሩ። ጸሓፊ ከኣ እቲ መምህር ጃዕፈር ገለ ዝበሃል እሱ እዩ ነይሩ ጸሓፊ። ሕጂ ንንዕማ እሱ ሕጂ ፍሳየ ምስ ገዛና ምስ ገለ ንፋለጥ ኢና፣ እንደገና ቤተሰብ ኢና ገለ። ሕጂ ደልዩ ደልዩ ጓልሲ ድሓር ኣብ መጨረሽታ ከምዚ ኮፍ ኢልና ከለና ንሱ ናብቲ ቢያሞንቴ ኣብቲ ቀይሕ ባሕሪ ዝበሃል ኣብ ከረን ብዛዕባ እንዳተዛረበ ገለ ናተይ ጠባይ እንዳሃበኒ ገለ፣ ያኽ እዚኣ ጓል ሕጂ መን ክገብር እየ፣ ክስቶ ብላ ኣለኹ፣ ክስቶ ብላ። ድሓር ንዕማ ኸ ገለ ኢሉኒ፣ ንዕማ ክገብራ ምኸኣልኩ ኢሉኒ። ዋሕተታ ኢለዮ። ሕጂ እንተሓን በል ንገረለይ እሞ ኢሉኒ። ኣነ ነግረልካ ጸገም የብልካን፣ ሕራይ እንተ ኢላ ሕራይ ኢለ ብላካ፣ ኖ እንተ ኢላ ኖ ኢለ ብላካ ኢለ ገለ ተዛሪበሉ ሲ እሞ ክኸብደኒ እዩ ኣቸው ሓወይ፣ ክኸብደኒ ኣነ እዚ ሰሪሐዮ ዘይፈልጥ ገለ መለ። ደሓን ኣብዚ ከተማ ተወሊድካ ኣብኡ ዓቢኺ ገለ መለስ እዚ እንታይ ከይጠፍኣኪ ጸገም የብልክን። ደሓር ከኣ እሳ ሕጂ እታ ቆልዓ ብጣዕሚ እያ ትጫረቕ፣ ትጻወት ገለ ኩሉ ግዜ ከምዚ ፍሬሽ እያ፣ ምሽ ኣለካ መጻልኪ እዩ ጸገም የብልክን ገለ ኢለ። ነጊረያ። ደሓር እሞ ሕራይ ኢላ ኣላ ገለመለ ኢለ ኣብቲ ገዛ ሱቕ ኢላ ክኣቱ ከለኹ ሰዓት 10 ዋላ እንተመፅኤ ምስቲ መፅሓፍ ከምዚ ትብል ትፀሓኒ። ቀንዲ ጠባይ ስለ ዝኾነስ ክንዲ እዩ ክብረት መፅሓፍ ማለት 500 ገለን ፔጅ እዩ። ሕጂ ይመፅእ ምስኡ ይወፅእ ለይትን መዓልትን ምስኡ። ኸላስ ኣፅኒዓ ገለመለ ደሓር ሰሪሓ። ኣነ ዋላ ሓንቲ ክስታይ የብለይን ኣብኡ ስለ ዘለኹስ ክትሰርሕ ከይትሰርሕ ክብል ኣይክእልን እየ። ስድራ እውን ማለት ኣይትስርሒ ኣይብሉ፣ ተሰሪሓ እውን ብዙሕ ዝተሐጎሱ ዘጣውዕላ ኣይኮኑን። ኖርማል እዩ፣ ዋላ ሓንቲ ብዙሕ ክስታይ ይገብርዎን እዮም። እወ ፍርያት ሲ ብዙሕ እዩ። ሕጂ ንኣብነት መሰልሰል ኣብ ናይ ትግሬ ኣብ ሓንቲ ጥራይ ዘይሰራሕኳ ኣነ 10 ገለ ኮና መስለኒ እተን ተሰሪሐን ዘለዋ። ሓንቲ ከኣ እታ ሻከት ትብል ኣላ ሓንቲ። ሽዑ ንሕና ዑደት ከምዚ ዑደታት ይግበር ነይሩ ባህላዊ ጉዳያት ገለ ጉጅለ በዚ ኸይድ ገለ በዚ ኸይድ ንሕና ሕጂ ዑደት ናይ ወርሒ ኸይድና ሽዑ እቶም ዘርዓና ከኣ በዚ ክሱል ኣብኣ ጥራይ ዘይሰራሕኩ ማለት እዩ። ካልእ ኣብ ቤት ምንዓረሽ፣ ኣብ ሰረፍ ሪፈት፣ ኣብ ዶንግ፣ ኣብ እዚ ቴራ፣ ኣብ በዓል ሮራ ገለ ብዙሕ እዩ ማለት ኣብ ብዙሕ ሰሪሐ። ኣብ ብዙሕ ሰሪሐ። ሕጂ ኣብ ገሊኡ ሰብኣይ ዓቢ፣ ኣብ ገሊኡ ከምዚ ሓላፊ ኣብ ገድሊ ገለ ዓይነት፣ ኣብ ገሊኡ ከም ሸባብ ገለ ማለት ዝተፈላለየ፣ ገሊኡ ፍዳይን ዓይነት። ወላ በዓል እንታይ ኢኻ ትብላ እዚኣ? ላላ እዚኣ ስሌማን ዓርከይ ክስታይ ዝኾነላ ጥሉቕ እንታይ እሳ ከማን ዝዓበየት ስራሕ እያ። ድዋን ካብተን ዓበይቲ ስርሓት እያ ማለት እየ። ሰውን ሕጂ ኣብ ኩሉ ታብቲ ናይሽቱ እሞ እዚ ናይ በዓላት ኢልካ ናይ ገለ እዚ ብፍሉይ ከኣ ምስ ስዒድ እንታይ ጀሚርና ነርና ራክዛክ ገለ ዝብል ከምዚ እቲ ኮሜዲ ኣብ ትግረ ከምዚ ሲሪየስ ደሓን ዝኾነ ናይ ሰዓት ናይ ፍርቂ ሰዓት ገለ መለ ብዙሕ ይስራሕ ነይሩ በዞም ዓበይትን ክኢላታትን ተዋሳእቲ ብዚ እዞም ናይ ትግረ ብዚ ንዓና ዘጽንሑና ማለት እዩ። ንሕና ግን ከምኡ ጀማሚርና ሓደ ሓሙሽተ ሽዱሽተ ገለ ዝኾነ ሰሪሕና ነርና። ሱቕ ኢላ ሞባይል ኣብ ዝረሓቐ ስለ ዝኸይድ ኣብ ደገ ኣብ ዓዲ ኣብ ገለ ብዙሕ ሰሪሕኻ ከለኻስ በታ ዘይትጠቅም ናይ 15 ደቂቃ ገለ በለ እቲ ኮሜዲ ኢና ንሰርሖ ብኡ ይጽውዑኻ። ዋላ ካብ ደገ ድሕሪ መጺኦም ብኡ ይጽውዑኻ። ንስኻ ከም ንእሽተይ ስራሕ ኢኻ ትወስዶ። ካልእ ዓብዪ ካብኡ ዝዓቢ ይሰርሕ ኣለኹ ኢልካ ኣብዚ ናይ በዓላት። ክብራ እስኺ ክትደርፊ ኢኺ ኢልናኪ፣ ዋእ፣ ንዓይከ እንታይ ደኣ እዩ ከምኡ ንኸይትብሊ ንስኻ ምስ ከም ሰብ ኣይኮንካን ዲኻ ስዒርካ? ትግረ ትኽእል ዲኺ? ኣይትኽእልን። ደሓን ከም ሰበይትኻ ጌርካ ምቑጸራ፣ ፍቕራ፣ ከምዚ ፍቕሪ ክትገልጸላ ከለኻ ነታ በዓልቲ ቤትካ ብትግረ ጌርካ እስከ ንእሽተይ በለና። ክትዋሳእ ከለኻ ስለ اسمعيني معلي، أنا والله ربيك من تمني لا تعبكم نتعب ولا قيسكم نقيس እትለ ቤት እብሊ ባርግ አስኪ ወቡንኪ ወነብራኪ እንቱ ዶል ጸንሒኒ ከፋ እንበስጥ መስለኪ፣ ከፋ እንበስጥ። ያ ረቢ ዓፍየት ወድሓን ለህበኪ። ኣይዋ። ዓሊ። ኣይዋ፣ ንኽኢልካ ንሕና። ቤሎ፣ እዋ። ክገርመካ። ዋላ ይትስማዓዮ ብጣዕሚ እዩ ጥዑም። እዋ። ሽክረን። እዋ፣ ደስ ይብል። እንታይ ይገብር? ናይ ብሓቂ ጽቡቕ እዩ። ኣራይ፣ እድሪስ፣ ነዚ ኣዝዩ ብዙሕ ፍርያት ኢኻ ኣብ ስነ ጥበብ ኣፍሪኻ ወይ ድማ ኣበርኪትካ ዘለኻ እሞ፣ እንተካይዶ ጻዕሪ እንታይ ዝመስል ዝያዳ ነቲ ዝወሃበካ ገጸ ባህሪ ንምምሳል ወይ ድማ ነቲ ክትላበሶ ስለ ዘለካ እቲ ተካይዶ ጻዕሪ እንታይ ዝመስል? ወላሂ እንታይ መስለኪ፣ ሕጂ ኩሉ ግዜ ሓደ ስራሕ ማለት ጻዕሪ ዘይትጽዕረሉ፣ ብዛዕባኡ ብዙሕ ትሓስብ እንተዘይኮይንካ፣ ዋላ ሓንቲ ከተድምዓሉ ኣይትኽእልን ኢኻ። ሕጂ ኣነ እታ ትወሃበኒ ጠባይ ወይ ባዕለይ ክጽሕፍ እንተኾይነ፣ ባዕለይ ክኣሊ እንተኾይነ፣ ብዛዕባታ እዚ እውን ከምኡ ስለ ዝገብር ማለት እዩ፣ ምውሳእ ጥራይ ዘይኮነስ ይጽሕፍ እየ፣ ይኣሊ እየ። ሕጂ እንታይ ኢኻ ነታ ስራሕሲ ምሉእ ልብኻ ሂብካያ፣ ብዛዕባኣ ክትሓስብ፣ ክትሓትት፣ ግዜ ክትህቦ ኣለካ። ሕጅስ ኣነ ዝኾነ ትንኣስ ትዕበ ትወሃበኒ ስራሕ ሓደ ኣብ ግዜ ማለት ይግደስ፣ ቀንዲ ዓወተይ እሱ ስለ ክኸውን ስለ ዝኽእል ኣብ ግዜስ ይግደስ እየ፣ ኣብ ሰዓተይ ክመጽእ ኣለኒ። ሕጂ እታ ምስጢር እሳ ስለ ዝኾነት ናይ ዝኾነ ሰብ ክዕወት እንተኾይኑ፣ ኣብቲ ካልእ ከኣ ምስቶም ጀማዓትካ ተኸባቢርካ፣ ሂንሂን ትብል ምስኦም፣ ብዘይ ብኡ በይንኻ ትሓስብ ብዛዕባኣ፣ ትፍትና፣ ብዙሕ ነገር ትጽዕር። መቸም ብዙሕ ጻዕሪ እየ ዝገብር ኣነ፣ ክኾነለይ ክጽብቐለይ ገለ ኢለስ ይጽዕር እየ። ሓውኻ እንዶ እንታይ ኮይኑ ዘይደልየካ ዶ? ናይ ናብራ ቅልውላው ግዲ ሃልይካ ኮይኑ፣ እተን ንሓገዝ ኢልካ ዝሃብካኒ ገንዘብ ዘይመለሰለይ ኢልካ ተንጠልጥል። ኣነ ካባኻ ስለ ዝሓይሽ ረብል ዓለሚን ይምልኣለይ ይኸውን። ካብ ኣፍ ዘኽታማት ደቂ ወደይ ዓጽየ እተን ገንዘብካ ክመልሰልካ ቸክ ሒዘልካ መጺአ ኣለኹ፣ ክትቅበለኒ። ኢኻ። እወ። ነዊሕ ዓመታት እንዲኺ እወ። ከም ድምጻዊት ኮንኪ ነጢፍኪ። እወ። ኣብ ግጥሚ ዜማ ትፍትኒ ዲኺ ወላስ ኣብ ድምጺ ጥራይ ሓይልኺ? ሓይለይ ኣብ ድምጺ እዩ። ክገርመካ፣ ኣብ ገለ ገለ ዜማታት ክገብር እየ፣ ግን ምስቲ ሕንቅቕቲ ምንባረይ ጎብለል ኮይኑ ክወጸለይ ዝኽእል እዚ ዳርጋ ብዙሕ እውን ኣይገብርን እየ ምባል ይሕሸኒ። እወ፣ ድምጽኻ ንምሕላው ደኣ በቃ እታ ቀንድስ ፕሮባ እያ። ፕሮባ ኩሉ ግዜ ዘየቋርጽ ክትገብሮ ኣለካ። ልምምድ። እወ፣ ልምምድ። ኣይኮነን፣ ድምጺ ይባላሾ እዩ ይብልዎ። ምኽንያታዊ እዩ እቲ ምብልሻው፣ ወይ ገለ ሓሚምካ ክትከውን ኣለካ። እንድሕር ናይ ብሓቂ ድምጻዊ ተጸኒሕካሲ፣ ኣይባላሾን እዩ ድምጽኻ ክገርመካ። ዋላ ምስ ዕድመ እንዳወሰካ እውን እንዳጠዓመ እዩ ዝኸይድ እቲ ድምጺ። እወ። ኣይባላሾን እዩ። ግን እንታይ ክተዘውትር ኣለካ? ኩሉ ግዜ ልምምድ ክትገብር ኣለካ። ካብቲ ኣንቶይ ኣቐዲምና ዝሓተትናኪ ዝጠቐስክልና ማለት እዩ፣ ኣዝዩ ብዙሕ ፍርያትኽን ኣብ እዝኒ ሰማዕቲ ኣብጺሕክን፣ ምስ ሓፍትኺ ክትኮኒ ትኽእል ዋላ ብውልቅኺ ማለት እዩ። እሞ እታ ኣዝያ እትፈትዮ ድማ ተዘክሮ እትፈጥረልኪ ደርፊ ኣየነይቲ እያ? ብምንታይ ምኽንያት ከ? ምስ ኩሉ ኢኻ ተዛምድ። ምስቲ ገድላዊ ህይወተይ ዝነበረ ግን፣ ንዝያዳ ክብለክስ፣ እዚኣ ወይናይ ትብል ደርፈይ ናይ ብሓቂ ኣብ ስምዒት ተእትወኒ። እውን ገለ መስርሓት ከኣ ምስኣ ከኣ ዝተኻየደ ነገር ስለ ዘሎ ከኣ፣ ብጣዕሚ እያ ፍልይቲ እታ ደርፊ። ነፍሲ ወከፍ ተጋዳላይ ነታ ደርፊ እቲኣ ክትደርፈሉ ከለኻስ ኣብ ፍሉይ ስምዒትን ኣብ ፍሉይ ናይ ተኹስን ናይ ካልእን እዩ ዝኣቱ፣ ካብ ምሒር ስምዒት። እቲ ግጥምታት ኣብኡ ዘሎ ኣዝዩ መሳጢ እዩ። ክገርመኪ። ሕጂ ከም ፍሉይ ንሳ ብጣዕሚ ክስታይ ትገብረኒ ማለት እዩ። ሓደ ግዜ እውን፣ ንኽርኢ እንዳርኣና ከለና መጀመርታ ዓሽ ይብሉና፣ ትደገም ይብሉና፣ ንደግማ፣ ግድን እዩ። ክልተ ግዜ ሰለስተ ግዜ ክትድገም ኣለዋ እታ ደርፊ። መሊሸ እንደገና ደግማ፣ መበል ሳልሳይ ሽዑ መጺኡ ተኩሱስ ንኹሉ ነቲ ስተጅ፣ ብረት መንተር መሲልዎ መጅሙዕ ይሰደ ማለት እዩ ብሳላሱ። ብሳላሱ ምስ ሰደዶ ኣብቲ እዋን እቲ ዝተሃርሙ ሰባት ነይሮምና። ስቕ ኢሉ ናብ ሓዘን ተቐይሩ። ናብ ሓዘን ተቐይሩ ክንሱ ከኣ መሊሾም ከኣስ ድገምዋ ከኣ ኢሎምና። ሕጂ ከም ፍሉይ ስምዒትስ ኣለኒ እታ ደርፊ ፍልይቲ እያ በቃ። ዕረፍቲ ተድልየና ድያ? ቡን ዶ? ቡን ኣውሪዳታ ስለ ዘላ። ሓራይ በዛ ዕፉንካ እንዳቋሰኻያ ከለኻ በል ናብ ሓንቲ ሕቶ ክንሰግር። እድሪስ ከም ተዋሳኣይ ብዙሕ ከጋጥመካ ክእል እዩ፣ ወይ ኮሜዲ ዝሰራሕካዮ ኣሎ ዝተፈላለየ። እንታይ ኣላ ደይትርስዓ ዘስሓቐትካ ክትከውን ትኽእል እያ እሞ፣ ዋእ በቲ ሓደ እውን ኮሜድያን ኢኻ ኣስሕቐና እንታይ ደኣ እሞ። እንደ ገሊኡ ሕጂ ብዚ ምስ በጻሕካ ትርስዖ ኢኻ። ቀደም ሓሲብናላ ገለ መጺእና እንተንኸውን ምናልባሽ ሓንቲ ምዘከርና ነይርና። ኣጋጣሚ ግን ሓደ እዋ ኣብዚ ክስታይ ትኸውን ኢኻ። እስኻ ትሕተኹም የጨንቕ ኢኻ። እዛ ከምዚ ምሻሎ ስቕ ኢልካ እንታይ ክብሉ እዮም እንታይ ክብሉ ሲ ገለ እናበልካ ከም ልብኻ ክስታይ ትኸውን ኢኻ። ሕጂ ሓደ ግዜ ሲ ከምዚ ናይ እዚ እንታይ በዚ ነይሩ በዓል ናይ ውቃውዝ ድዩ? ውቃውዝ። እወ። ብኡ ከድና ነርና ሓንቲ ድራማ ሒዝና ሲ ሕጂ መዓት ዕዱም ነይሩ ክሳብ ማለት ዓበይቲ ሰበ ስልጣን ገለ መዓት ህዝቢ መዓት ሰራዊት ብዙሕ እዩ ነይሩ። ሕጂ ኣነ ከምዚ ሰብኣይ ምሻሎ ነዚኦም ሻዕብያ ዘይፈትዎም ስቕ ኢሉ ሻዕብያት ከምዚኦም ሻዕብያት ከምዚኦም ገለ ኢሉ ዘማርር ገለ ዝገብር ኣብቲ ሕብረተሰብ ሓደ ክልተ ከምኡ ኣለዉ። ድሓር ክሳብ ናይ ባህሪ ለውጢ ምፅኦም ዝልወጡ ገለ ኣብ መጨረሽታ እኮ ኩሉ ሰብ ደሓን እዩ ምስ ኣረዳእካዮ ኣብ ዓድና ይርዳእ እዩ ኣንፃር ክስታይ ገብር የለን። ሕጂ ሰብ በዚ ጭሕሚ ገለ መለ ነይሩኒ ነቲ ሰብኣይ ክመስል ገለ ስቕ ኢሉ ሓደ ብዙሕ ኣብቲ ናይ ጭሕሚ ምግባር ገለ መለ ክስታይ ኣይኮነን ሜክኣፕ ዝገብር ሓደ ተለባባዳይ እዩ። ሕጂ ገይርዋ ገለ ዘረባኻ ብዙሕ እየ ዝልፍልፍ። ሕጂ እልፍልፍ እልፍልፍ እታ ተላጊቡ ዝነበረ ገለ ከይዱ ከይዱ ሲ ናብዚ ተቆሪፃ ኣብዚ ገለ ሕጂ እቲ ካልእ ሰብ መሲለ ካልእ እቶም ምስኦም ዘለኹ ይስሕቁ እንታይ ኮይኖም እዮም ዝስሕቁ ዘለዉ ደስሕቅ ዓይነት ምሽ ኣሎ እቲ ገፀ ባህሪ ካልእ መፅዩ። ሕጂ ኣነ ብዛዕባ እቲኣ ድራማ ገለ መለ ክስታይ ከም እንዳገበሩ በዓል ገለ ሰብ ይስሕቕ፣ ዘይትዝክሮ። የጣቕዕ ገለ፣ እወ። ጽቡቕ ንሰርሕ ኣለና ማለት እዩ ይብል ገለ። ንሕና ኩሉ ነፍስና ስለ ዘይንጠልቕ ኣብቲ ስራሕ ኣብዚ ዓድና ደራፋይ እንተኾይኑ እንዳደረፈ፣ ንኣብነት እየ ዝብል ዘለኹ። እወ፣ እወ። ደራፋይ እንዳደረፈ ገለ ሽውያ ሕጂ ኣብ ሙሉእ ሙድ ኣይንኣቱን ኢና። እወ፣ እወ። ሓቀይ እንድየ። ሕጂ እቲ ክዳኑ ገለ መለ ተዓራራ ኣብቲ ስእሊ ክትጽበ እንዳደረፍካስ ኩሉ ነገር ክትርስዖ ኣለካ። እንዳተዋሳእካ እውን ኩሉ ነገር ኣብ ስምዒት ክትኣቱ ኣለካ። ስምዒት ክትኣቱ ኣለካ። እወ፣ ከምኡ እዩ። ሕጂ ከምኡ ይጎድለና እዩ ንሕና እቲ እወ። ላዕሊ እቲ ዘድሊ ዘይምህራምናስ ከምኡታት ክኸውን ይኽእል። ሕጂ ይስሕቁ እንታይ ይኾኑ ኣለዉ? ሰብ ከኣ ብኔው ይስሕቕ፣ የጣቕዕ ገለ ጽቡቕ ኣሎ ስራሕ። ድሓር ኣብ ታሕቲ ተን ጭሕሚ ርእየ። ተን ጭሕሚ እቲ ንፋስ ከምዚ ፊል ፊል ኣነ ኣስተባህልኩሉ። እቲ ንፋስ ፊል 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 የብለን። ሕጂ ኣነ ካብ ሙድ ወፅየ፣ ካብ ሙድ ወፅየ ሓንሳብ ኣነ ክሓቱኒ እዮም፣ ተሓታቲ እየ፣ እዚ ስራሕ ኣበላሽዩ ክብሉ እዮም፣ ጭሕሚ ወዲቐ ገለ እንታይ ክብሉኒ እዮም። በቲ ካልእ ከኣ ከምዚ ስጉምቲ ድወስዱልካ ገለ መለ ዋላ ብዓይኒ ከምዚ ምሽ ኣሎ ዝኣስሩኻ ገለ መለ። እወ። ናተይ ሽዑ ዝሓሰብክዎ እዩ። ሓድሽ ከኣ ኣይኮንኩን፣ ብዙሕ ሰሪሕና ነይርና። ሕጂ ማራ ተሸጊረ፣ ተን ጭሕሚ ኣብቲ ቅድመይ። ወይ። ደሓር ንዐን እልይ ኣቢለ ከምዚ ገይረ ተረጋጊኤ፣ ትወጽእ እንዲኻ ኣብ መንጎ፣ ብገለስ ወጽኤ። ሽዑ ክሳብ ብምእታወይ ዝመጽእ ተረጋጊኤ ገለ መለ ከምዚ ኮይኑ ጸገም ዝበሃል የብሉን። እንታይ ዋላ ሕጂ ጽቡቕ ኣላ እኮ ከምዚ ደሓር ዝኾነ ዘይሓሰብናዮ ኣብ ሓንጎልና ዘይነበረ ምስሊ ኢኻ ሒዝካ ከምዚ ያሬድ ኮይኑ እንተዝኸውን ካብ መጀመርታ ገለ ይብለኒ። ተተባቢዐ ሽዑ ንኹሉ ረሲዐ ኣትየ ገለ። ሕጂ ሓንሳ ከምዚታት ከጋጥመካ ከሎ ኣብቲ ስቴጅ ከለኻ ብዙሕ ክስታይ ትኸውን። ከምዚ ናተይ እንድሕር ፈሪሕካ ትፈርሕ፣ እንድሕር ትስሕቕ ኮይንካ ከኣ ይስሕቐልካ ማለት እዩ። ስድራይ ተሃብቶሙ ተማሃሮም፣ ድኻ ኢሎም ሰብ እንተረደው፣ እቲ ጨማ ይኹን ንዓታቶም፣ ትማኣኩም ይኹን ንዓታቶም። ፍቕሪ መርቕ ናጽነት ሕሸኒ፣ መላይ ክወላይ ሰዓበኒ ኣለኹ በለኒ። ኣዝዮም ተዘከርቲ ደርፍታት ኢኺ ተፍርዪ ዘለኺ። ገና እውን ኣብ ምቕጻል ኢኺ ዘለኺ። ኣዝዮም ጥዑማት ካብ እዝኒ ሰማዒ ደይሃስሱ ደርፍታት ክሳብ ሕጂ ዘፍረኺ ኢኺ እሞ፣ ስለዚ ምስጋና ግባኣኪ እዩ። በዓል እድሪስ ከኣ ኣሰርኩም ዝስዕቡ ዘለዉ እዮም፣ መንእሰያት ተዋሳእቲ። ተራ መሳርሕትኻ ከመይ ትገልጾም? ማለትሲ ደረስትን ተዋሳእትን ኣብ ልዕሌኻ ዘለዎም ኣረኣእያ ኣጠማምታ፣ ብሓፈሻ መሳርሕትኻ ከኣ ምሳኻ ኣለዉ፣ ከምዚ ሕጂ ኣብ ሓደ ገዛ ኮንኩም ትቕመጡ ዘለኹም፣ ከመይ ተራ መሳርሕትኻ ከመይ ትገልጾ? ምስኡ እውን ስድራኻ፣ እዚኤን ከተጠቓልለለይ። ንሕና ንኣብነት ካብ ኔው ክንመጽእ ከለና ኣብቲ ዓቦት ዝጸንሑና፣ ዋላ ንስኻትኩም ትፈልጥዎም፣ ሕጂ ክስቶ ክስቶ ኢልካ ክትጠቅስ ማለት፣ እቲ ሓደ ክትጠቅስ፣ እቲ ሓደ ክትገድፍ ስለ ትኽእል፣ ብዙሕ ኣብቲ ዓቦት ዝነበሩ ንሕና ምጽእ ምስ በልናሲ፣ ብቀንዲ ጠባያት ገለ መለ እዮም ኣጀሚሮምና፣ ናይ መንእሰያት ናይ ገለ ነይሩ ሽዑ። እቲ ጠባያት ንሕና ንዑ ሂቦምናስ፣ ሕጂ ጽቡቕ ክኢልኩሞ ገለ መለ ገለ እንዳበሉሲ፣ እቶም ኣብኡ ዝጸንሑና ማለት እዩ። ካባኻ ብዙሕ ዝፈልጡ፣ ብዙሕ ዓበይቲ ሰባት እዮም ገለ። ሕጂ ግዜ ኣይወሰደልናን ንሕና ሕጂ። ምስኦም ኣይትጋየሽ፣ እሶም ከምዚ መሰታኻ ኮይኖም፣ ምሳኻ ይስሕቑ፣ ይጻወቱ፣ ይነግሩኻ ገለ። ብኸምኡ ስለ ኣብኦም እትው ኢልና፣ ስለ ጥብቕ ኢልና ምስኦም ስለ ዝሰርሓና፣ ጽቡቕ ኬድና። ሕጂ ኣነ መሳርሕተይ ንብምልኦም የመስግኖም እየ። ንብምልኦም። ዝኸበርኩም ተኸታተልትና፣ ምስ ትሕዝቶ መደብ ማእገር ኢኹም ዘለኹም። ብምኽንያት ዳግማይ ትንሳኤን ከምኡ ድማ ዒድ ኣልፈጥርን ኣተኣሳሲርና ንስነ ጥበበኛታት ዓዲምና ዕላል ኣብ ምክያድ ኢና ንርከብ ዘለና እሞ፣ ደጊምና ነዚ ዘለናዮ ቦታ ቶፕ ፋይቭ ሆቴል ጸሃይ ዑቕባልደት ኣዚና ኢና ክነመስግና ንደሊ። በዚ እውን ምሳና ኣብ ማእከልና ሓቢረን ዘለዋ ቡን ዘሳስያና ዘለዋ ወይዘሮ ለተብርሃን ኣሰፋው፣ ርሑስ በዓል ክኾነልኪ ኢና ንምነ። ጽቡቕ፣ እሞ ንዕላልና ክንቅጽል። ክብራ፣ ናባኺ እየ። ክብራ፣ ኣዝየን ጥዑማት ከምዚ ዝሑላት ሙዚቃ ኣለዋኺ ማለት እዩ። ኣብ ዝኾነ ግዜ ከምዚ ኣብ ናይ 20 ሰነ ክኸውን ይኽእል ወይ ድማ ኣብ ዝኾነ ህዱእ ነገር ኣብ ትጥቀመሉ ነእትወን። ገለ ካብአን ትዝክሪ ተኾንኪ ድማ ክተስምዕና። ሓንቲ ኣብ ምንጋር ስውኣት ኣዝያ ህብብቲ ዝነበረት፣ እዚኣ ምስ መኮነን ሻባይ ንደርፋ፣ ኮሪዐ ኣለኹ ብደምካ ተሓቢነ ትብል ደርፊ ነይራ። ብፊደላት እዩ ምሽ ነይሩ፣ ብቐደም ተኸተል እዩ ነይሩ ምንጋር ናይ ስውኣት። ሕጂ ኣብኡስ ኣብቲ መንጎ መንጎሲ ኩሉ ግዜ ክሳይ ነይራ፣ ህብብቲ ነይራ ኣብቲ እዋን እቲ። ኮሪዐ ኣለኹ ብደምካ ተሓቢነ፣ ኮሪዐ ኣለኹ ብደሙ ተሓቢነ፣ ወላዲት ክብሪ ኣደ ጅግና ኮይነ፣ ገለ ትብል ዝነበረት እዚኣ ኣላ ሓንቲ ካብተን ዝሑላት ኢልና ነብላ ማለት እዩ። ካልእ እዚ ኢሉኒ ትብል፣ እታ ኢሉኒ ሕጂ ፍሉይ ኣንግል እዩ ዘለዋ። ትርእይዋ ተምጽእዋ ኢኹም ከማን። ሓደ ጓልን ወድን ኣብ ገድሊ ምሉእ ብማዕረ ሓላፍነት ከም ዝነበረ፣ ካልኣይ ትግርኛን ብሄረ ትግረን ብማዕረ ከም ተሰከፍናዮ ነቲ ገድላዊ ህይወት ማለት እዩ እያ ትገልጽ። ካልእ ይብለኒ ነይሩ እቲ ሓላፊየይ፣ ትብለኒ ነይራ እታ ጓል እንዳበልና ኢና ምስ ጸደ ከም ሓቀኛ ታሪኽ ክስታይ ጌርና ነዘንትወላ ማለት እዩ። ኢሉኒ ወዲ ባሻይ፣ ኢሉኒ፣ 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 ኢሉኒ። ኣነ ኸዓ፣ ኣጸደ ኸዓ ኢላትኒ ጓል ኣሕመዲን ኢላ ኸዓ ትነግረኒ ማለት እዩ። ኩሉ እቲ ክስታይ። ካልእ ናይ ስውኣት ኩሉ ግዜ ብኽራር፣ ብገለ በለ፣ ገለ እያ ትድረፍ። እዚኣ ግን ፍልይ ዝበለት እያ። ፍሉይ ዝሑል ምንቅስቓስ ኣለዎም፣ እቶም ቆልዑት ኣብኡ ዝንቀሳቐሱ ማለት እዩ። እቲ ኣከዳድና ንባዕሉ ሳይለንት ገይሩ ነቲ ግጥሚ ከም ትከታተሎ እዩ ዝገብረካ። ኣዝዩ ብሉጽ እዩ። ዋላ ንባዕሉ በዓል ጳውሎስ ዝገበርዎ እቲ ዜማታት፣ እቲ ናይ ኦርጋን ድምጺ ምቅያራት እውን ኣዝዩ እዩ ዘእትወካ ማለት እዩ። ሕጂ ፍልይ ዝበለት እያ እታ ኣቀራርባ ማለት እዩ። ከምዚታት ዓይነት ኣለዋ። እወ። እወ። ኣምጻእታካ። ይኸው ኣነ ለህገጊትኩም ጠምር እየ ያላ። ኣሃ፣ ደሓንቱ። እለ ምን ገብእ ኣካና ኣነ ኖሻ ኣምረ ህሌኩ። ኣካናይ ብኣምረ ህሌከ እያ ዲያና ገድጊሰ። እንተ ትረኣይ ወትሰማዕ ምህሌካ። ከይንቀረብ ምን እየ ናጽል። ክብራ፣ ሕቶታትና እንዳተወደአ፣ ዕላልና እንዳተዛዘመ እዩ ዝኸይድ ዘሎ እሞ፣ ቅድሚ ናይ ምዝዛምና ግን ሓንቲ ሕቶ ኣላትኒ ማለት እዩ። ኣብ ዝሓለፈ ግዜ ምስ ናይ ኣጸደ ሓፍትኺ ምትሓዝ ክህልዎ ይኽእል ማለት እዩ። ካብቲ ስራሕ ቁሩብ ዝሕል ኢልኪ ነይርኪ። ኣብዚ ሕጂ እዋን ግን ብገለ ገለ ሓደስቲ ደርፍታት ትቀላቐሊ ኣለኺ እሞ፣ ብዛዕባ እዚ ኸ እንታይ ክትብልና ትኽእሊ? እወ፣ ከቢድ፣ ቁሩብ ምስ ናይ ኣጸደ ሓፍተይ ሞት ከቢድኒ ነይሩ እቲ ህይወት። ቀሊል ኣይኮነን። ኣብ ጎንኻ ኮይና ባዕላ ተወሃህዶ ዝነበረት፣ ምውህሃድ ዘይኮነ ከኣ ኣብ ጎንኻ ኮይኑ ሰብ ዝደርፍ ዝነበረ ካባኻ ተተኣልዩ ኣዝዩ ከቢድ እዩ። ቁሩብ ጸገም ኣምጺኡለይ ነይሩ። ደሓር ግን ኣብዚ ናብቲ ስርሐይ ተመሊሰ ማለት እዩ። ኣብዚ ምምላሰይ ሕጂ ብጣዕሚ እዩ ደስ ዝብለኒ፣ ምኽንያቱ ዝፈትዎ ስራሕ እዩ። እውን የበርክት ኣለኹ። ብሕጂ እውን ኣሎ። በዓል እዚኣ ኣብዚ ቀረባ ግዜ ክትወጽእ እያ፣ ከም ብሓዱሽ ክስታይ ጌርና ዘበልናያ፣ ዝሰራሕናያ ሙዚቃ ቀይርና ገለመለ። እዚኣ ኣጅቦን ሓምልን ይሓዋውስ ገለ ትብል ናይ ቀደም እውን ትፈልጥዋ ኢኹም ንስኻትኩም። በዓል ንሳ ኣላ፣ ካልእ ኣብ ስቱድዮ ዘሎ ኣሎ። ከምዚ እንዳበልኩ ይኸይድ ኣለኹ ማለት እዩ። ምናልባት ናይ ባጀት ጸገማት የጓንፈና ኸውን፣ ግን ቀስ እንዳበልናስ ክንቅጽል ኢና ማለት እዩ። ካልእ በዓል ዓዲ ሕድሪ ኣሎ፣ ምስ ናይ ሃገር እውን ኣብዚ ቀረባ ግዜ ዝደረፍክዎ፣ ከምዛት ዓይነት ካልእ ሓዳሽ እውን ኣላ። ደስ ትብለኒ ብጣዕሚ። ንዓኺ እንዲ ዓደይ ገለ ትብል ብሕጂ ክደርፋ። ኣብ ቀረባ እዋን ክንጽበያ ኢና። እወ፣ ኢንሻኣላህ። ክንጽበያ ኸውን። ንዓኺ እንድዩ ዓደይ ናተይ ክብረይ፣ ትማሊ ምምጻእኺ ተለሊና ኣብ ሓዊ፣ ትማሊ ምምጻእኺ ዝባን ብዕሩቑ ከብዲ ብዘይ እኽሊ፣ ዕድመ በሊ ገድሊ፣ ሎሚ ግዳ ንድሕነትኪ ውዕል ሕድር ንብለልኪ ገለ ትብል። ማሻኣላህ። ከምዚ ዓይነታት ኣላ ማለት እዩ። እዚኣ ሕጂ መን ዘበላ እዩ? መብራህቱ እዩ ገጢሙለይ። ዋላ ነዚ ዓዲ ሕድሪ እውን ንሱ እዩ ገጢምዋ ዘሎ ማለት እዩ። ብኣጋጣሚ በቲ ጽቡቕ ተግባሩን በቲ ሓያል ተኽእሎን ብጣዕሚ እዩ ዜምኡ ዝምስጠኒ። ዓዲ ሕድሪ ተመሲጠ እየ ዝደርፋ። ስቲል እዚኣ እውን ኣብዚ ቀረባ ግዜ ንኽዝርግሓ ክስታያት ኣለኒ፣ እዛ ሕጂ ዝበልኩኹም ማለት እዩ። እንተተኸሰኒ በደለይ ክዝርዝር፣ ብሩኽ ተረኺበ ንብጻይ ዘስተብህል። ብምኽንያት ዒድ ኣልፈጥርን ከምኡ ድማ ዳግማይ ትንሳኤ ማለት እዩ፣ ኣዝዩ ጽቡቕ ዝኾነ መዓልቲ ኢና ውዒልና። በዚ ኣጋጣሚ ብስመይ ብስም ኩሎም ተኸታተልቲ መደብ ማህገር ከመስግነኩም ይፈቱ። ስለዚ በዚ ኣጋጣሚ ናይ ዮሃና መልእኽቲ ክተመሓላልፉ ዕድል ክህበኩም። ርሑስ ፋሲካ፣ ርሑስ፣ ያኒ፣ ዒድ ኣልፈጥር፣ በኪት ወስዒድ ግን ልዳግና ክኾነልና ንምነ። ንብምሉኡ ህዝቢ ኤርትራ፣ ብፍላይ ንሃይልታት ምክልኻል፣ ናብ ደገ ዘሎ ሰብ ብምሉኡ፣ ንኹሉ ህዝቢ ኤርትራ መቸም፣ ንኹላትና ርሑስ ቅንያት ናይ ዒድን ፋሲካን ክኾነልና ንምነ። ንምሉእ ህዝቢ ኤርትራን ንምሉእ ሓይልታት ምክልኻልናን ኣብ ደገ ዘለዉ ኣዝማድና፣ ኣብዚ ዘለዉ ቤተሰብና ርሑስ ዒድን ርሑስ ፋስጋን ንኽገብረልና፣ ርሑስ መዓልቲ ናጽነት ማለት እዩ። ዳርጋ ኩሉ እሱ ኣብ ቀረባ እዩ ዘሎ ማለት እዩ። ንኽገብረልና ጥራሕ እየ ክስታይ ዝገብር ማለት እዩ፣ መልእኽተይ ዘመሓላልፍ። ኣብዚ ኸኣ ምሳና ወይዘሮ ለተብርሃን ከኣ ናይ ኣውደ ኣመት ኣተኣሳሲርክን ናይ ዮሃና መልእኽቲ ከኣ ንዓኽን ዕድል ክንበክን። ንህዝቢ ኤርትራ፣ ሰራዊት ምክልኻል ኤርትራ፣ ንእስያስ ኣፈወርቂ መራሒና ዮሃና። የቐንየልና ደጊምና ርሑስ በዓል ክንብል ንፈቱ። ዝኸበርኩም ተኸታተልትና፣ ኣብ ማእከል ቶፕ ፋይቭ ሆቴል እትርከብ ባህላዊት ቤት፣ ኣዝያ ምዕርግቲ ቤት፣ ኣብኣ ቡናና እናሰተና፣ ናይ ሽሻይ እንግዶት ናይ ቡን እናተቋደስና፣ ምስዞም ክቡራት ስነ ጥበበኛታት ዕላል ክነካይድና ጸኒሕና። ነዚ ቦታ እዚ ንኽንሰኣለሉ፣ ኣብዚ ኮይና ዕላል ንኽነካይድ ዘፍቀደትልና ጸሃይ ዕቑባልደት ቃተኛ ሬስቶራንት፣ ከምኡ ድማ ቶፕ ፋይቭ ሆቴል ኣዚና ኢና ከነመስግኖም ንደሊ። ርሑስ በዓል ክኾነሎም ንምነ። መዓልቲ ፍቕሪ፣ መዓልቲ ሽሻይ፣ መዓልቲ ርሕቡ፣ መዓልቲ ይቕረ። እዚ ኸማን ረኽቦ፣ እዝጊ ዝሓወይ።